سلام كبرات تخاتلتي داسني اكسترا نحجي بستدلو علتا وزيناتات منستر وصاي قدايات امريكا بقداي تግራይ مس قدماي منستر ابا احمد مزربو بيت مغرت ጸጥታ ውድብ ሕብረት ሃገራት بقداي تግራይ ዝገበሮ ህጹጽ አኺባ አሞንጎ ኢትዮጵያን ሱዳንን ዝግበር ዘሎ ሓያል ኩናት ኢትዮጵያ ብዛዕባ ዝመ ሱዳን ዘለዋ ሽግር ዝሃበቶ መግለጽን ካልእን ዘደስ ዜናታት ሒዘልኩም መጽለኹ አብዛ ቻናል ድማ ናይ ወትረ ተኸታተልትን ምዃን ሳብስክራይብ ክትገብሩ ብኽብሪ ይዕድመኩም منستر وصاي قدايات امريكا انتوني بلينكن مسقدماي منستر اثيوبيا ابي احمد اب زغبر زرب اب تግራይ ዘሎ ኩነታት አዝዩ ከም ዘሻቆለ ገሊጹ አንቶኒ ብሊንከን اب تግራይ ተወሳኺ ዕንወት ከይስዕብ ቀዳማይ ሚኒስተር ابي احمد ትካላት ወሃብ ትረድኤት ናብቲ ቦታ ከኣትዋ ከፍቅድ ክምሕፀኖን ከሎ ኢትዮጵያ اب ትገብሮ ዳግመ ጽገናን ሃገራዊ ምርጫን ከኣ አሜሪካ አበርክቶኣ ከም ትገብር እቲ ሚኒስተር ቃል ይኣትዩ قدماي منستر إثيوبيا أبا أحمد بوغنو نمنستر وصاي قدايات أمريكا أنتوني بلينكن دحر مسغان كله مدياو معبالن سلام نمنقاس كومون ديمقراسي زلوا سلامويت هاجر نمهنا زلنا بهاجن مكوان ركبات إثيوبيان أمريكان كنحي لنا كبليو نتناي تግራይ كونتات كيتغسه بمنقد علا وناي تويتر حسابو زصحفه كم ذكر زحلف سومنون منغست أمريكا وتهدرات إيرترا كاب تግራይ كوصون اب تكلل زكايت زلو تصابوتات دو كبلن صويع نيريو وهب قال منستر وصاي قدايات أمريكا شعو ابزهابو مغلصي اب تكلل زمتا صوتاو عمص ጨውያን ካልእ ምግሃስ ሰብኣዊ መሰላትን ይፈጽሙ ከም ዘለው ኡምናት ጸብጻባት ከም ዝረኸቡ ሰብኣዊ ሓገዛት ከኣ ብዘይ ዝኾነ ገደብ ናብቲ ተመዛቢሉን ሓደጋ ጥሜት ኣጋጢሞን ዘሎ ህዝቢ ትክልል ክበጽሕውን ጸዊዒ ነይሩ መንግስቲ ኤርትራን ኢትዮጵያን ግን ወተሃደራት ኤርትራ ኣብ ክልል ትግራይ ኣትዮም ይዋግኡ ኣለዉ ንዝብል ክሲ መሰረት ዘይብሉ ፕሮፓጋንዳ የክብልዮም ነቲ ክሲ ነጺጎም ዘነበሩ ከም ዝፍለጥ ብሰንኪቲ ኣብ ትግራይ ዝተወልዐ ኩናት ኣሽሓት ሰባት ካብ መረበቶም ክፈናቐሉ እንከለዉ ልዕሊ 60,000 ከኣ ናብ ሱዳን ተሰዲዶም ዘለዉ ኮይኖም لعلي 4.5 مليون سبات دما حصوص ردئت كم زاد اليوم سب مز حبرات هاجرات زحبرو بيت مخرج ጸጥታ ውድብ ሕብረት ሃገራት በቲያብ ክልል ትግራይ ዘሎ ኩናት አመልኪቱ ሓደ ዕጹው ዝነበረ አኺባ ከም ዘካየደ ተገሊጹ ኣብቲ 15 ኣባላት ውድብ ሕብረት ሃገራት ዘካየደኦ ናይ ቤት ምኽሪ ጸጥታ ዕጹው አኺባ ብዛዕባ ቲያብ ዘእዋን ኣብ ክልል ትግራይ ዘሎ ሰብኣዊ ቅልውላው ክዛተዩ እንከለዉ ቃል ናይ ሓላፊ ሰብኣዊ ጉዳያትን ህጹጽ ሓገዛት ኣወዳዲ ውድብ ሕብረት ሃገራትን ዝኾነ ሎኮ ከም ዝሰምዑ ተገሊጹ እቲ በዓል ስልጣን ከኣ ኣብቲ ኣባላት ቤት ምኽሪ ጸጥታ ውድብ ሕብረት ሃገራት ዝሃቦ መግለጺ ኣብዚ እዋን ሰራዊት ኢትዮጵያ ኣብ ክልል ትግራይ ዘሎ ብምዃኑ ኣብ ካልእ ሸነኻት እቲ ሃገር ክፍተት ፈጢሩ ሃገራውን ዞባውን ሕንፍሽፍሽ ከይፍጠር ስግኣት ከም ዘሎ ድሕሪ ምሕባር ኣብዚ እዋን መንግስቲ አብይ አሕመድ ኣብ ክልል ትግራይ ክሳብ 60 ሚእታዊ ጥራይ ናይቲ ክልል ይቆጻጸር ክኸውን ግምታት ከም ዘሎ ግን አብይ ነቶም ኣብቲ ክልል ኣብ ጎኒ ዝተሰለፉ ናይ ኤርትራን ናይ ክልል ኣምሓራን ሓይልታት ከም ዘይቆጻጸሮም ብምግላጽ እቲ ኩነታት ኣመናት ኣፋፍ ከም ዘሎዩ ነቲ ቤት ምኽሪ ዝሓበረ እዚ ማለት ድማ ኣብዚ እዋን እቲ ክሳብ 40 ሚእታዊ ዝበጽሕ መሬት ትግራይ ኣብ ትሕቲ ቁጽጽር መንግስቲ አብይ አሕመድ ከምኡውን ኣብ ዝውግእ መላፍንቲ ዝኾኑ ሓይልታት ዘየለ ኮይኑ ካብቲ ሒዝዎ ዘሎ መሬት ከኣ ገሊኡ ብሓይልታት ኣምሓራ ገሊኡ ድማ ብሓይልታት ናይ ኤርትራ ተታሒዙ ብምህላው እቲ ሓላፊ ንቤት ምኽሪ ጸጥታ ውድብ ሕብረት ሃገራት መንግስቲ ኣብቲ ክልል ሙሉእ ቁጽጽር የብሉን እንድሕር እቲ ኩነታት ከም ዘለዎ ቀጺሉ ከኣ ሰብኣዊ ቅልውላው ናብ ዝኸፍአ ከየምርሕ ስግኣት ከም ዘለዎ ይሓቢር ዘሎ ማዕከን ዜና ፍራንስ 24 ዘርጊሓቶ ዘላ ጸብጻብ ከም ዝሕብሮ ድማ ሓደ ሽሙ ክጥቀስ ዘይደለየ ዲፕሎማስኛ ኣብቲ ቤት ምኽሪ ጸጥታ ውድብ ሕብረት ሃገራት ብጉዳይ ትግራይ ዝገበሮ ኣኼባ ሰብኣዊ ሓገዝ ናብቲ ክልል ከኣቱ ግድን መንገዲ ክኽፈት ኣለዎ እኳ እንተተባሃለ እቲ ዛዕባ ግና ከም ውሳነ ከይሓልፍ ኣባላት ናይቲ ቤት ምኽሪ ዝኾነ ኣፍሪቃውያን ሃገራት እቲ ጉዳይ ውሽጣዊ ጉዳይ ኢትዮጵያ እዩ ብምባል ኣንጻሩ ክድምጻእ ምዃነን ኣቐዲሙ ስለ ዝተፈልጠ ከም ዝኾነ ገሊጹ እቲ ዲፕሎማስኛ ወሲኹ እዚ ኣኺባ ብሃገራት ምዕራብ ዝኾነ ኣሜሪካ፣ ኤስቶንያ፣ ኣየርላንድ፣ ፈረንሳ፣ ብሪጣንያን ኖርዌይን ዝተጸውዐ ኮይኑ እዘን ሃገራት ከኣ ሰብኣዊ ሓገዛት ናብ ክልል ትግራይ ከኣቱ መንገዲ ክኽፈት ኣለዎ ዝብል ጻውዒት ወላውን ምስ ኩለንተን ኣባላት ቤት ምኽሪ እንተተሰማምዓ እቲ ጻውዒት ናብ ብይን ተቐይሩ ከም ውሳነ ሓሊፍን ኢትዮጵያ ምግዳድ ግን ኣፍሪቃውያን ኣባላት ፍረ ኣልቦ እዩ ብምባል ኣንጻሩ ከድምጻእ ምዃነን ሓቢረን ክብል እዩ እዚ ዲፕሎማስኛ ዝተዛረበ እዚ ቤት ምኽሪ ጸጥታ ውድብ ሕብረት ሃገራት ድሕርቲ ትማሊ ንሳልሳይ ግዜ ብዛዕባ ትግራይ ዘዘተዮ ሳብ ሕጂ ዕላዊ ዝኾነ መግለጺ ኣየውፅን እዩ ዝርከብ
ኣብ መንጎ ሱዳንን ኢትዮጵያን ዘሎ ግጭት ገና መፍትሒ ከይረኸበ ይቕጽል ከም ዘሎ ይገልጸሉ ኣብ ዘሎ ግዜ ኣብዚ እዋን ኣብ መንጎ ሰራዊት ኢትዮጵያን ምልሻታቱን ሰራዊት ሱዳንን ሓያል ዝኾነ ኩናት ይካየድ ከም ዘሎ ተገሊጹ። ነዚ ኣመልኪታ ከዓ ማዕከን ዜና ሱዳን ትሪቢዩን ኣውፂኣቶ ኣብ ዘላ ጸብጻብ ሰራዊት ሱዳን ድሕርቲ ኣንጻር ሰራዊት ኢትዮጵያን ምልሻታቱን ዝገበሮ ውግእ ኣብ ኣልፋሸቃ ዓቢ ግሬሻ ኣብ ዝበሃል ከባቢ ዝርከብ አልመሺዳን ከምኡ ድማ መላኩም ዝበሃል ኢትዮጵያውያን ሒዞሞ ዝነበሩ መሬት ኣምልይሱ ከም ዘሎ ገሊጻ። እታ ማዕከን ብተወሳኺ ኣብቲ ምስክልል ኣምሓራ ዘዳውብ ከባቢታት ዝተኻየደ ውግእ ሰራዊት ሱዳን ነቲ መሬት ኣብ ዘምለሰሉ ግዜ ሓደ ናይ ሱዳን ወተሃደር ሂወቱ ክስእን እንከሎ 8 ካልኦት ከዓ ቆሲሎም ከም ዘለዉ እያ ገሊጻ። ከም መግለጺ ሓደ ኣባል ልኡላዊ ቤት ምክሪ ሱዳን ዝኾነ መሐመድ ፈክህ ስሌማን ከዓ ሰራዊት ኢትዮጵያን ምልሻታቱን ካብ መሬት ሱዳን 17 ከባቢታት ተቆጻጺሩ ዝነበረ ኮይኑ ኣብዚ እዋን ግና ሱዳን እቲ 12 ኣምሊሳ እቲ 5 ገና ኣብ ትሕቲ ሰራዊት ኢትዮጵያን ምልሻታቱን ከም ዘሎ ገሊጹ። ብሓፈሻ ከዓ 50,000 ሄክታር ዝበጽሕ ዝሕረስ መሬት ሱዳን ኣብ ትሕቲ ሰራዊት ኢትዮጵያን ምልሻታቱን ከም ዘሎ ነዚ ከዓ ይሕሊፎም ከም ዘይህብዮ ሓቢሩ ዝርከብ። ነዚ ኣብ መንጎ ሱዳን ኢትዮጵያን ዝተኻየደ ሓያል ውግእ ኣመልኪታ ከዓ ማዕከን ዜና አልዓረቢያ ሂባቶ ኣብ ዘላ መግለጺ ኣብቲ ውግእ ብዓሰርተታት ዝቑጸሩ ወተሃደራት ኢትዮጵያ ሂወቶም ከም ዝሰኣኑ ድሕሪ ምግላጽ ከምታ ቀዲሙ ዝተገልጸ ከዓ ብወገን ሱዳን ሓደ ወተሃደር ሂወቱ ከም ዝሰኣነ እያ ሓቢራ ዘላ። እዚ ከምዚ ኢሉ እንከሎ ድማ ኢትዮጵያ ነቲ ሱዳን ዘለዋ ናይ ዶብ ጸገማት ሳልሳይ ኣካል ከኣትዎ ከም ዘይትደሊ ኣብ ሚኒስትሪ ወጻኢ ጉዳያት ኢትዮጵያ ቴክኒካዊ ኣመኻርን ኮሚሽን ዶብ ሱዳንን ኢትዮጵያን ዝኾነ ሙሂብ ሙለነ ሓቢሩ። እቲ በዓል ስልጣን ኣብ ዘረብኡ ኢትዮጵያ ነቲ ሱዳን ዘለዋ ናይ ዶብ ጸገማት ብዘተ ጥራይ ክፍታሕ ጽኑዕ ድልየት ከም ዘለዋ ከሳብ ሕጂ ብዘሎ ምዕባለታት ከዓ ሱዳን እውን ነቲ ዘሎ ጸገም ብዘይ ጣልቃ ሳልሳይ ወገን ክፍታሕ ከም እትደልን ሳልሳይ ኣዛታይ ኣካል ኣብ መንጎና ይሃሉ ዝብል ሓሳብ ከዓ ከም ዘየቕረበት ይገሊጹ። ነቲ ኣብ መንጎ ኢትዮጵያን ሱዳንን ተኸሲቱ ዘሎ ጸገማት ንኸሸምግሉ ዝተፈላለዩ ኣካላት ጻዕሪ ይገብሩን ይሓቱን ምህላዎም ዝፍለጥ ኮይኑ ሕቡራት ኢማራት ዓረብ ብወገና ብመንገዲ ሚኒስትሪ ጉዳያት ወጻኢ ኣቢላ ኣብ ዘውጽኦቶ መግለጺ እቲ ኣብ መንጎ ሱዳንን ኢትዮጵያን ዝተኸስተ ዶባዊ ጸገማት ብዘተ ክፍታሕ ጻውዒት ምቕራባ ይፍለጥ። ሓረስቶት ሰሜን ጎንደር ሰራዊት ሱዳን ኣብቲ ከባቢ ዝነበረ ሰራዊት ፌደራል ኢትዮጵያ ኣብ ክልል ትግራይ ኩናት ተወሊዑ ናብኡ ድሕሪ ምኻዱ ብዕለት 8 ሕዳር 2020 ናብቲ ቦታ ከም ዝኣተው እዮም ገሊጾም ነይሮም። አዛዚ ዕጡቕ ተቃዋሚ ጉጅለ ዩጋንዳ ነበር ዶሚኒክ ኦንግዌን ገበናት ኩናት ከም ዝፈጸመ ዓለም ለኻዊ ገበናዊ ቤት ፍርዲ ወሲኑ። ኦንግዌን ሓደ ካብቶም ዝፍርሑ ላዕለዎት ኣዘዝቲ ናይቲ ብሎርድስ ሬዚስታንስ ኣርሚ ዝፍለጥ ዕጡቕ ጉጅለ ከም ዝነበረ ዝግለጽ ኮይኑ ካብቶም ዝቐረብሉ 70 ክስታት ገበናት ኩናትን ገበናት ኣንጻር ሰብኣውነትን ከዓ በቶም 60 ገበነኛ ኮይኑ ተረኺቡ ዘሎ። ንሱ ንፈለመ እዋን ኣብ መገባእያ ናይቲ ቤት ፍርዲ ዝቐረበ ኣባል ናይቲ ብ10 ትእዛዛት መጽሓፍ ቅዱስ ከም ዝምርሕን ብጭካንኡ ዝፍለጥን ዕጡቕ ጉጅለ ክኸውን እንከሎ ቀንዲ ካብቶም ዝቐረበሉ ክሳታት ከዓ ምስቲ ኣብ 2004 ኣብ ልዕሊ ሓደ ናይ ተፈናቐልቲ ማዓስከር ዝተፈጸመ መጥቃዕቲ ዝተሓሓዝ እዩ። እዚ ገበነኛ ኮይኑ ተረኺቡ ዘሎ ዶሚኒክ ፍርዱ ኣብ ቀጻሊ ዝወሰነ እኳ እንተኾነ ንሕልፈት ክእሰር ከም ዝኽእል ግን ልዑል ግምታት እዩ ዘሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።